راحي مركسهم نتفق نغيسهم نحجز كيف ارسم عبيدنا يزلو سرا يوم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو اندرا عزر جيت مالت ما سكروا سكرا حليلهم يقولوا ادفقوا إريترا أبي أبي الله الجزي أبي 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 الله الجزي أبي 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 لبركو إنو حسابهم تبدي الساعات معلقات ختمن وقلايو بزعبت وحوين نليلهم قريو كم صخر رحيقهم قوقيرهم بلايو الفتواتهم عبيدنا نديو حيدتهم كنت عرب إلهم غن عسو حيدهم جيبهم حج عليهم نسفرسو عبيدنا يوزلو إلا وانتواصو عبيدنا يوزلو سرايهم نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو ودي يوصلتا بريوز سعر كواج واج هوي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتباسم عبيدنا يوزلو سرايهم نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو درت حيرك تزبلو كم تزديرنا يوم ولا مساقلو أورينا مدر بايتاي تصقر مالو نصنع حسبية عقلي تأمنيتنا حدا عطلال كرعاتنا عبيدنا يوزلو عبيدكم بسلات عبيدنا يوزلو እዚህ አይከውንዩ ወያኔ አይወድቅንዩ እጂ አኔ ካብ ጋዜጠኛው ማስታወሻ ጀሚሬ እዚህ ስርዓት ፈሪሱሎ ሞይቱሎ በስቢሱሎ ዝተንክፎ ዝደፎ ስለሳኔ ደው ዝበለ ኢሌክ ዘራብ ከለኩ ክጽፍ ከለኩ ዝስሕቆ ነሮም ወያኔ ስጋ መወዳት አይወድቅን ይብሉኻ ቀሊለ አይወድቅን ማለት ቀሊለ رئيكا وشتو كمز موك كمز بس رئيكا يودك مالت ግን ከቢዲያ መፍላጥ አኔ ዝብል እንታዩ እጂ ዚ ናይ ቀረባ ጊዜ ናይ ቀረባ ጊዜ ከይኮነስ እቲ ናይ ቅድሚ 400 ዓመት ዝተገበረውን ክጽሐፍ ኣለዎ ክፍለጥ ኣለዎ አው ናይ ካለ ዓለማት ተሞክሮ ክንርኢ ከለና ናዚ ጀርመን ዝገበሮ ጀርመናውያን ባሎም ጽሕፍዎ ዘለው ካለ ስጋብ ዝጽፍ እኮ ኢትዮጵያን ክጽበይው የብሎምን ብዛባ አብ ኦሮሞዝ ተገብረ ግፍዒ አምሃሩት ቀዲሞም ተጽጽፍዎ ማሸኮ ናይ ህዝቢ ኦሮሞ ስቃይ እቶም ካልኦት ክስምኦም አለው ናይ ደቡብ ናይ ወላይታ ስቃይ አምሃራ ክስምኦ አለው አብ አምሃራ ዝግበር ዘሎ ግፍዒ እቲ ኦሮሞ ክስምኦ አለው ምክሃድ ከይኮነ በአሎም ምከቃሉ ዘሎ ኢሊዛ አመን ስትራቴጂካዊ አቀማመጥ አዲዩ ናይመን ኢንትረስት ዩ ነዚህ ኩሉ ጸገም ዘምጾ ዘሎ ዝብልህቶ ምላሽ ዘድልዮ ይመስለኒ ታሪክ በፈላይ አብ ኢትዮጵያ ከም ድላይ ካዩ ክጻፍ ጸኒ ቅድም አቢሉ ናይ ንጉሳውያን ስዩም እግዚአብሔር ዝብሉ ጽውጽዋይ ካብ ቆሉት ጀሚሮም ይውሃብ ነሩ ብዙ እሱ ዘምጾ ጸገም አለው ቀይ ባህር ደምናዩ ኤርትራ ክሳድና ያዝብል ካለ ጸገም አምጽዩሎ አይኮነን ደቂ ባህሪ ብዝብል እንዴታ መጽሐፍ ዘሐለፈ መስሐተት ካኒ ነግረካ የባህሩ ሰዎች በአምሃርኛዩ ደቂ ባህሪ በትግርኛዩ በታርስቲ ተቀየራላ ወጁን ክትቀየር ተከለ ተቀየራላ ንግዚኡ መጽሐፈ አስመራ ከብላዶ
ወይስ አስር አስመራ አሻራ አስመራ ወይስ መጽሐፈ አስመራ ካብ ክልቲኡ ወይ ድማ ቅድሚ ምህታማ ናብታ ደቂ ባህሪ መለስ ይከውን ዝኮነ ኮይኑ ታ መጽሐፍ ተወዲ አላ ናብ ህትመት ገጽና እንዳከድናይና እንደህር ሀቴት ካኒስ ማለየክ ነግረካ በአብ ኢትዮጵያ ቀንዲ ትህተም አብ ሚሊኒየም አዳራሽ አዲስ አበባ ክትምረቅ ትጽቢት እንገብራለና አብቲ መመረቅታም ከከይዴ ዝብል ሐሳብ አለኒ ስጋብጂ አብ ኢትዮጵያ ይከድኩን ባናናን አራንሺን ይዜ ናብ አሮክታይ ካብዝ ከይድ መጽሐፍ ይዜ ከይድ ኢለ ኮንግራቹሌሽን ብሽምና ብሽም ተከታተልቲ ኤምባሲ ሚዲያ እንኳን አልባሐጎሰካ እንከታተላይና ወ ታንክ ዩ ጽቦ አቶ ተስፋይ قديمك تصحفات بمركز صحفات عمتات تنبيتات يمثل نيرو ويكون اللي يمثل لنا نزار بنينا بتزامري بوليتيكا إثيوبيا كامني حسوت ماسكيراز وصلوا يمثل كم صحفاي حفيش هو كنتات إثيوبيا كم يزول ناي جيزلو ناي إثيوبيا كنتات نمجمجام ناي بحكي مصنعتي كجبر له بديل كامتشم ناي إثيوبيا كنتات كم زيو الكام الزراب يسكفيو ምክንያቱም ብዙህ አይነት አራአይታት አብ ኢትዮጵያ ንርኢ ያለና ናበይ ገጹ ይከይዳሎ ና ኢትዮጵያ ጉዳይ ዝብል ባሉ አካታዩ ከምቲ ናይ ፖለቲካ አራአያዩ ሰባት ዝትንትኑ ዘለው ህጂ ናይ ቲም ለማ ወይም ድማ ናይ አብይ አህመድ ዶክተር አብይ አህመድ መንግስቲ መጽሎ ብዙ ሰብ ተስፋ ገይሩሎ ስለዚህ ኢትዮጵያ ናብ ጽቡቅ ገዛ ናብ ጽቡቅ ገጻ ተከይዳላ ዝብል እምነት አብዙ ሰባት አሎ አኔውን ኑ ያአምኔ ዝኮነ ኮይኑ ግን አብቲ ናይ ኦሮሞ ህብረተሰብ ሃደ ምፍለላያት ይራአያሎ እሱ ንሽተይ የስጋ አካዩ በቲ ናይ ጥንታዊ ናይ ኦሮሞ ባህሊ መሰረት እርቂ ገሮም እንድህር ፈቲሆሞ ናይ ህዝቢ ኦሮሞ ባህሊ ኢትዮጵያ ይኮነን ሆርን ኦፍ አፍሪካ ፍታህ ከምጽዝክሉ ኢለ ዛምን ለውጢ ምስ ብድሆታት ዕድላት ኒው ዝመጽ እቲ ኣብ ዝሓለፈ 17 ዓመታት ዝተሰርሐ ወይ ከፋፋሊ ፖለቲካ ወይ ብሄራዊ ፖለቲካ እንታይ ሳዕቢና ተኸቲሉ ትብል ኣብ ዝሓለፈ 17 ዓመታት ወልእቲ ፖሊሲ ዲዩ እዚ ጸገማምጽዎ ዝብል ሲ በአሉ አካታኢ ከከውን ይክእልዩ ነቲ በቋንቋ ዝተመስረተ ፌደራል ስርዓት እቲ ህገ መንግስት ኮሙ ምኳኑ እቲ ጸገም እሱ አይኮነን እቲ ናይ ህወሓት ወይ ወያኔ ስርዓት ነቲ ፖሊሲ ንዑ ጥራይ ከም ዝጠቅም ንሓደ ጉጅሌ ንሓደ ህብረተሰብ ጥራይ ከም ዝጠቅም ገይሩ ክጥቀመሉ ስለዝፈተነ እቲ ናይ ፌደራል ስርዓት ኣብ ወረቀት ጥራይ ኮፍ ዝበለ ስለዝገበሩ እቲ ጸገም መጽዩ እምበር እቲ ፖሊሲ ኢለ አያምንን አይተፈተነን እቲ በቋንቋ ዝተመስረተ ፌደራል ስርዓት ኣብ ኢትዮጵያ አይተፈተነን ኣብ ወረቀት እዩ ኮፍ ኢሉ እምበር ብግብሪ አይተፈተነን ህጂ ዶክተር አብይ አህመድ መስመጸ ክፈተን ይክእልዩ ይቅጽል ዲው አይቅጽል ኒው ግን ንሪዮ ኢና ምክንያቱም እቲ ህገ መንግስት ክልወጥ አለው ዝብሉ አለው ከም ዘለዋ ክትከይድ አለዋ እቲ በቋንቋ ኣብ ቋንቋ ዝተመስረተ ፌደራላዊ ስርዓት በሐቀኛ መልኩ ክትግበር አለው ዝብሉ ድማ አለው ናበይ ገጹ ይከይድዩ ዝብል እንግዲህ እዚያ ትመጽ ዘላ ምርጫ ተወስኖ ይመስለኒ አምንጎ ኤርትራን ኢትዮጵያን ድሕሪውን አምንጎ ኤርትራን ኢትዮጵያን ሶማልን ካብኡ ሓሊፉውን ምስ ካልኦት ጎረቤት ሃገራት ሓድሽ ምዕራፍ ይኽፈት ኣሎ እዚ ውህደት ሓበራዊ ስራሕን እዚ ኣብ ቀርኒ አፍሪካ ይኹን ብደረጃ ዞባ እንታይ ይጽሉ ኣሎ ትብል ያው ህልሚዩ ድሌት ጽቡቅ ድሌት እዩ ግን ናይ በሐቂ እዚ ሆርን ኦፍ አፍሪካ ዝበሃል ሪጅን ናብ ሰላም ይመጽ ዲዩ ዝብል ብዙ ስራ ዘድልዩ ጸገም ፈልፋላይ ተባሂሉ ዝፍለጥ ከባቢዩ እዚ ስጋብ ህጅስ መንዩ ኣብ ጸገማቲና ሆርን ኦፍ አፍሪካ ክንብል ከለና ናይ ካልኦት ድሌት ዘእንግድ ስርዓታት ስለዝነበረዩ ኢለ ዘአምናኔ
اندهر بيننا نوسن بيننا نزرارب ربحنا نزرارب تنكون زي كل صقم زي مصه كنا ناي كالوت دليت سلازلو كل شاب صقمنا اتوالنا هجيس ناي كالوت دليت اياتو انديو اب ኢትዮጵያ ና ኤርትራን ጽቦ ደሌት ዘሎ ይመስል ናይ ሱዳን ንጹር አይኮነን ገና ናበይ ገጹ ይከይዳሉ ና መንግስቲ ሱዳን ከም ዝፍለጥ መርገጽ ዘይብሉ ኩሉ ሻከ ጋጋዩ ትሪዮ ህውክ መንግስቲ እዩ ዘይተረጋገአ መንግስቲ እዩ እሞ ኣብ ጸገም ይዘሎ ምስ ወያኔ ህጁን ምስ ወያኔ ወዲቃ ከላ ወያኔ ተሳኢራ ሓዲማ መቀሌ ታቢያ خلاص ምስ ወያኔ ርክባለው ዝባል ነገር ንሰሜና ናይ ሱዳን መንግስቲ አውሽጡም ብዙ ቀለውላዋት አለውሞ እሱን ህጂ ተዛረበሉ አይኮነን ማለት ግዜ እስኪ በዘይ ቃል ከሐተካ መጽሐፍተኻ ብዙሓት መጽሐፍተኻ ጽሒፍካ ኣብዛሓለፈ እዋኑን ሃይተካ ነይረ ጸጥኒሑን ዝወፅ ዘረባታት ውን ኣሎ ናይ ተስፋይ ገብረአብ ጽሑፋት ይጋነንዩ ዝብል ዘረባታት ኣሎ ኩነት ግን ተቀይሩ እቲ መጽሐፍ ንሪኦ ነበርና ዳርጋ ኩን ይዝኸውን ዘሎ እዚ እንታይ ትብል ጽኻ እወ ከምኡ እንድዩ ኩልሻ ምስ በጽሐ ኢኻ ትፈልጦ ቅድሚ መብጽሐው ሃደ ነገር ክዝረብ ከሎ እቲ ዝቀለለ ነገር አይከውንዩ ምባል ምክንያቱም እንድህር ኮይኑስ ብዙ አይተስከፈን خخوني ويلكا اندر زي كونه ግን تقالا هجي ناي عرب منقسقاسات مسمصه اب ኢትዮጵያ ከሰራ አይክል ኒው ዝብሉ ይበዝሁ ነይሮ ሓደ ክልተ ፖለቲከኛታት ከምዝ ጻሐፉ ይረዳኒ እዚ ከመጽ ይክሉ اب ኢትዮጵያ ስለዝበሉ አይከውንን ይብሉዎም ሞ እዚ አይከውንዩ ወያኔ አይወድቅ ነው እጂ አኔ ካብ ጋዜጠኛው ማስታወሻ ጀሚሬ እዚ ስርዓት ፈሪሱሎ ሞይቱሎ በስቢሱሎ ዝተንከፎ ዝደፎ ስለሳኔ ደው ዝበለ ኢሌክ ዘራብ ከለኩ ክጽፍ ከለኩ ዝስሕቁ ነይሮም ወያኔ ስጋ ሞዳት አይወድቅን ይብሉኻ ቀሊለ አይወድቅን ማለት ቀሊለ ሪኢኻ ውሽጡ ከምዝ ሞክሞከ ከምዝ በስበሰ ሪኢኻ ይወድቅ ማለት ግን ከቢድያ መፍላጥ ኢንፎርሜሽን ይልካዩ እጂ መብዛህተኦም አይከውንዩ ስለዝብሉ ቀሊል ይከውን ይልካ ዝራብ ግን ከቢድያ ተመስለን ያኔና ተመሪሰብት መጽሐፍካ ተቆሶ ነገራት አሎ አብ ምስክር ጋዜጠኛ ዘርሳ መጽሐፍካ ሐድሽ ጉድን ዘይተቃለ ምስጢራትን ይወደ አውጪኻ ነርካ እስኪ አው ብዛዕባ ረስሙን ተጽሕፍካ ነርካ ሕጂ ንሪአለና ሓተካ እንታይ ተዕዙትኻ በረከት ስብኦን እቲ ኣብ ጋዜጠኛ ማስታወሻ ዝጻሕፍክዎ ቀንዲ ነገር ከሪ ዝደለሁ ትዕቢት እዩ ታቀንዲ ነገር ሽሙ ምጽላም አይኮነን እቲ አመራራሃ ብቁ ከም ዘይኮነ ትዕቢተኛ ከም ዝኮነ ነቲ ህብረተሰብ ከም ዘይሰምዕ ኣብ ዘይምልከቶ ኣትዩ ከም ዝፍትፍት ኮም ገሊጸዩ ብጭቡጥ ዝተራእየ ስጋ ሞዳታ በረከት ስምኦን ትዕቢቱ እዩ አመቀለ ከይዱ ኣብ ዘቅረቦ ፔፐር ህዝቢ አምሃራ ሃረስታይ ይፈቶኒ ደብዳቤ ይጽፈለዩ ህጁን ይፈቶኒ ኢሉ ተዛሪቦ ክስር ከሎ ግን ሰላማዊ ሰልፍ ድጋፍ ሰላማዊ ሰልፍ እንኳን ታሰረልና ዝብል ህዝቢ ወጽዩ አበለውቶም ዝድግፎ ዝነበሩ ማለት ነፍሱ አይፈልጣን ዝውክሉ ህዝብ የብሉን እንታይ ገብራ ክልል አምሃራ ተመኪሩ በውልቀሰብ ተመኪሩ በሚዲያታት ተመኪሩ እንታይ ትገብር ባህር ዳር ቦታ ካይኮነን ስራህ ካይኮነን ገዛ ካይኮነን ይጸልኦ ካዮም ካመበገሲ አለት ጀሚሩ በረከት ስምኦን ፉቱ አይኮነን እንታይ ገብራብቲ ናይ መለስ ድሌት ይፍጽም ነሩ መለስ ሞይቱ ሱድማ በጠጣው ሞይቱ አሞዳታስ ቤት ማሰርት ከማረጥ ሰሜና ግን ሃደ ክንረዶ ዘለና ወያኔ ወይም እዚ ኢሃዴግ ዝባሃል ጉጅሌ እንታዩ ነሩ ውሽጡ እንታይ ይመስል ዝብል ብፍላይነት ይመልሰይ ብዙ ሚስጥር ነሩ ለምነት እንታይ አይነት ሰባትዮም ኣብ ኢሃዴግ አመራራሃ ዘለው ባህሪዮም እንታይ ይመስል ዝብል ታ ጋዜጠኛ ማስታወሻ ስጋብት ወጽ ንጹር አይነበረን ትመንሰይ ኢንፎርሜሽን ረኪቡ እንታይ አይነት ሰባት ምኾኑ
እቲ ክእለቶም ባህርያቶም ምስ ፈለጠ ክደፍሮም ጀሚሩ ድሪው ዝወፁ ብዛዕባ ወያኔ ብዙሕ መጽሓፍቲ ወፅዮም ኣለዉ ባለ ኤርምያስ ለገሰ ጻሕፍዎ ከምዚ ናይ መለስ ገሌ እንዳበሉ ጻሕፍዎም መበገሲ ዝኮኖም ታ ናይ ጻሕፍኳ ናይ ጋዜጠኛ ማስታወሻ ፍላይ ህዝቢ ኦሮሞ ወያኔ ንክፈልጦ ብዙ እድል ሂብዎም ኣለዎቲ መጽሐፍቲ ናይ ቡርቃ ዝምታ ይኩን ተከታታሊ ጻሕፍኩም ማስታወሻታት ካልኦትም ይኩን ናብቲ ናብ መንእሰያት እቲ ውድብ እንታይ ዓይነት ሰባት ከም ዝሃዘ ክፈልጡ ገይሮሎ ኢለ ይኣምን ኣብዚ ሓለፈ ግዜያት ነቲ ብባህላዊ ጉዳያት ሕተምቲ ሕድርን ዝተዳለወት ግፍዒ ዘርእስታ መጽሓፍ ብቋንቋ ኣምሓርኛ ከም ትትርጉማ ሓቢርካ ነርካ ንምንታይ ግፍዒ መሪፅካ ሓበሬታ ስለዘይለ ኢትዮጵያ ብዛዕባ ህዝቢ ኤርትራ ንምንታይ እስኪ ግለጸለ ብዚኣ እታ ግፍዒ ትብል መጽሓፍ ቅድሚ ምህታማ ዘምህረት ዮሐንስ ዓለልኒ ብዛዕባ ግፍዒ ሓንቲ መጽሓፍ ትህተባላ ተገዲስካ ተትርያ ጽቡዩ ይብለኒ እሞ ከም ዝበሎ ተገዲሰ ምስራኽዋ ኣነ ዘይፈልጦ ታሪክ እዩ አቡ ዘሎ ኣብ ኢትዮጵያ ከለና ኣብ ኢትዮጵያ ተወሊድና ዝኣበና ሰባት ሃይለ ስላሴ ንኢትዮጵያ ናይ ደርግ ፍሉጥ ነይሩ ኩሉ ይሃርድ ኤርትራ ጥራይ ኮነን ኣብ ሙሉእ ኢትዮጵያ ይሃርድ ነይሩ ናይ ደርግ ኢንፎርሜሽን ኣለና ሃይለ ስላሴ ግን ቅዱስ እዮም ተባሂሉ ተማሂርና ኣብ በርሜል ኣትዮም ሙሉ ማልቲ ጸሎት እንዳገበሩ እዚኣ ሃገር የመሃደድሩ ዋዩ ተባሂሉ ዝዝረብ ኣብ ዝከዱሉ ፊዮሪ ዝብተነሎም ቅዱስ ሰብ ተባሂሎም እዮም ዝፈልጡ ኣነ ስጋብ ክንዲኡ ዒሽሌት ዝኣምን ኣይኮንኩን ወላ ቆልዓ ኮይነውን ግን ካብ መንግስቱ ሃይለ ማርያም ስርዓት ሃይለ ስላሴ ዝፈጸመዎ በደል ኣብ ህዝቢ ኤርትራ ዝተሓተዩ ኢለ ዝኣምን ዝነበርኩ ከም መንግስቱስ ጨካን ኣይነበሩን ዝሃሸ ጨካን እዮም ኢለ ዝኣምን ዝነበርኩ እታ ግፍዒ ምሰንበብክዋ ግን ወይ ማዕረዮም ወይ ይበልጽዮም ከማይ ረክበየ ምስተንኮሎም በጣም ሓደገኛ ሰብ ምዃኖም ትረድእ ማለት ዘውዴ ረታ ዝበሃሉ ሰብ ዝጻፍዎ ኤርትራ ጉዳይ ዝተባህለ መጽሐፍ ከንብብ ከለኩ ድማ ኣብታ መእተዊ እንታይ ኢሎም ንህና ንኤርትራ ዘበደልናዮ ነገር የሎን በዲሎምናዮም ዝብሉ እንድህር ኮይኖም ድማ ይንገሩና ኢሎም ህቶም ያቅርቦም ጽቡህቶ እዩ እዚኣ መጽሐፍ ምላሽ ትህብ እያ ሕጂ ኢትዮጵያውያን ኣነ ምስ ኢትዮጵያውያን ተወሊደ ኣብየ ንኤርትራስ ከምዚ ጌርና ኣላ ኢትዮጵያ ግን ኤርትራ ግን በአንጻሩ ያ ንህና ፍቅሪ እንደሃብናስ ሕማቂና ካብ ኤርትራ ረኪብና ዝብሉ ኣረኣያ ይሰምዕ እዚኣ መጽሐፍ ምሰንበብኩ ግን እዚኣ መጽሐፍ ናይ ባህቂ ዘምህረት ዮሐንስ ከም ዝበለኒ እዚኣ መጽሐፍ ህዝቢ ኤርትራ ህዝቢ ኢትዮጵያ ከንብባ ኣለዎ ዝብል ሓሳብ ስለ ዘህደረኒ ብክልተ ወርሒ ተርጉመያ 610 ፔጅ ናብ 366 ጾሚቄ ተርጉመያ ታሕቲማ በአምሃርኛ ታሕቲማ ኣብ ኢትዮጵያ በሰፊ ተዘርጊሃ ኣብ ደገ ተዘርጊሃ በእንግሊሽ ተተርጉማላ ቀረባ ጊዜ ተህተማላ ተባሂሉ ትጽቢት ይግበራሉ እቲ ቀንዲ ጉዳይ ግን ኢትዮጵያውያን ሓደ ነገር ክፈልጡ ኣለዎ ስርዓት ሃይለ ስላሴ ይኩን ስርዓት ደርግ ኣብ ኤርትራ መጽኦም እንታይ ከም ዝገበሩ ህዝቢ ኢትዮጵያ ክርዳእ ኣለዎ ሰላምን ፍቅርን ፈሊጥካይካ ሰላም ትገብር ፈሊጥካይካ ፍቅሪ ትገብር ከይፈለጥካ ፍቅሪ ሰላም ትበሃል የለን እንት ዝሃለፈ ስርዓት እንታይ ከም ዝገበረ ህዝቢ ኢትዮጵያ ክፈልጥ ኣለዎ ህዝቢ ኤርትራ ንምንታይ ከም ዝተቃለሰ ንምንታይ በረኻ ከም ዝወረደ እዚ ኩሉ ጸገም ከም ዝሃለፈ ህዋቱ ኢትዮጵያውያን ህዋቱ ክፈልጡ ኣለዎ እዚያስ ዶክተር አብይ አህመድ ዘምጻእ ዘሎ እዚያ ናይ ሰላም ትህግዝ መጽሐፍ ያይሌ ከም ጊፍት አቅርበያ ኣብ ኢትዮጵያ ዘንበብዋ ሰባት በጣም የሚዘገንን መጽሐፍ ኢሎም ከም ዝዛረቡ ይሰምየሉ መሪር እዩ በተሐደሸና ክረአ ከሎ ምዝ ናይ ሰላም አንፈት መዘሎ ከምዛ ዓይነት መጽሐፍ ምትኽታኽ ዶ ይከውን ኣበይ ተጠዊልካ ብዛዕባ ሰላም ተዘራረቡ
مقابر تطويل كاكوي كاب بزعبة سلام زتي زلنا قلت خون الله أنا زبل انتايو جيزي ناي كربا غزي أو ناي كربا غزي كيكونس تي ناي قدمي 400 عامت زتغبرون كتصحف الله كفلت الله أو ناي كال علامات تمكرو كنري كلنا نازي جرمن زغبرو جرمناويان بالهم صفو زلو كال سغاب صفو كو ኢትዮጵያን ከጽበዩ የብለው ምን በዛባ አብ ኦሮሞዝ ተገብረ ግፍኢ አምሃሩት ቀዲሞም ተጽፎ ማሸኮ ናይ ህዝቢ ኦሮሞ ስቃይ እቶም ካልወት ክስሙኦም አለው ናይ ደቡ ናይ ወላይታ ስቃይ አምሃራ ክስሙኦ አለው አብ አምሃራ ዝግበር ዘሎ ግፊ እቲ ኦሮሞ ክስሙኦ አለው ምክሃድ ከይኮነ በአሎም የምከቃሉ ዘሎ ኢሊዛ አመን መብዛቱ ናይ ኩናትዮም ናይ ውግዮም አብሃዴ ግንባር ከምዚ ተዋጊና ከምዚ ተሰውዩ ከምዚ ሲሩ ይዝብል እዚ ኢትዮጵያውያን ምጽፉሎ ኤርትራውያን ምጽፉሎ እዚ ብዙ ዝፍለጥ እዩ እዚ አገን አይተፈለጠም እንኳ ኢትዮጵያዊ ኤርትራዊ አይፈልጣን እዚ ኦና እንታይ ተገሩ ኦና ግፌ ነሩ ገለ ይብለካ ገለብ እንታይ ተገሩ አይፈለጥም እዚ ከብለካ ከለሁ ግን ኢትዮጵያውያን አብ ኤርትራውያን ዝፈጸሙ ግፊ ጥራ አይኮነን ኤርትራውያን አብ ኤርትራውያን ዝፈጸሙ ግፊ ማብቲ መጻፋሉ ሕጂ ናይ ሽዕብ ክነልእል ከለና ከም አብነት ነቲ ህዝቢ ብታንኪዮም ረጊጾም ክልተና ሻዕቢያ ተጋደልቲ ምስደርግ ነይሮም ሹ ወርቂ እክቡ ነይሮም ካብቶም ሬሳ ንስድሮ ተጋደልቲ ዝነበሩ ኣብቲ መጽሐፍ አሎ ከዲኦም ማለት ከዲኦም ኣብ ገለብ ዝተገበረ ግፍኢ ኣብታ ናይ ግፍኢ ዝተርጎምኩዋ መጽሐፍ እቲ ዝከፈአ ግፍኢ ዝተፈጸመ ኣብ ገለብ እዩ እንታይ ገይሮም ነቶም አወዳት ቀትሎም ነቶም አዋልድ ኣብ ሓደ ገዛ አትዮም ኣብ ክልተ አጉዶ ነቶም ጎርዞ መሪጾም ሙሉ ለይቲ ሬፕ ከገብርዎም ሃዲሮም አጋወጋታ ሐዊ አንዲዶም ነቶም አዋልድ ኩሉ ቆልዓ የለ ገለ የለ ኩላ ነዲዳ እዚ ዝገበረ ኤርትራዊ ምን ባል ሻለቃ ካሳይ ሻምበል መቶ አለቃ ካሳይ ባል ዳራይ ኮሎኔል ኮይኑ ተቀትሉሎ አቡገ ተቀትሉ ምስደርገ ኮይኑ እዚ ዝከፈአ ግፍኢ ዝፈጸመ መቶ አለቃ ካሳይ ኤርትራዊ አብ ሐዘሙ ኤርትራውያንም ግፍኢ ዝፈጽሙ ዝነበሩ አቡ አሉ እዚ መጽሐፍ በጣም ሚዛናው ናይ ኃይለ ሥላሴ ወታደራት ዝነበሩ ንዘራረብ ዘለና ናይ አሌት ጉዳይ አይኮነን ንስ ብዛዕባ ስርዓት እዩ ኣብቲ ስርዓት ኤርትራውያን አሉ ኦሮሞ አሉ አምሃራ አሉ ኩሉ አሉ ኣብ ህዝቢ ኤርትራ ይፈጽም ነይሩ እቲ ግፍኢ ዝብስብርት ኣብ ስርዓት ሕጂ እታ መጽሐፍ ሚዛናዊ ኮይና ረኪበያ አምሃራ ሰባት ከይጋገዩ አምሃራ ኣብ ኤርትራ መጽኡ ዝፈጸሞ ግፍኢ አይኮነን እቲ መጽሐፍ ዝዛረብ ዘሎ ስርዓታት ናይ ደርግን ናይ ኃይለ ሥላሴን ስርዓታት ኣብ ህዝቢ ኤርትራ ዝፈጸምዎ ግፍኢ እዩ ኣብቲ ስርዓት ድማ ኤርትራውያን ነይሮም ማለት ከሙልቀሰብ ነይሮም እዚኣ መጽሐፍ በጣም ሚዛናዊ በኤርትራውያን በኢትዮጵያውያን ክትንበብ ዘለዋያ ክብል ይዘደል ጽቦ ገለ ሕሉፋትን ዝደቆሱን ወገናት ነዚ ተፈጢሩ ዘሎ ጥይ ዝምድና በዓል ሸውዓተ ነጥብን ስምዓት ኤርትራን ኢትዮጵያን ጉጌት እንታኔታትን መረዳታትን ዝህብሉ ወይ ዝህብሉ ሰባት አለው ህዝቢ ኢትዮጵያ ብዛዕባ ኤርትራ ዘሎ አፍልጦ ክሳብ ክንደዩ ነዚ ተቆጣውሶ ጽናሕካ حاجة زخون خيل لكن بتقلنا حزب إثيوبيا قال حد صحفات على السوشيال ميديا نرينا سئلتات نرينا نسلام أمم بيرتان إثيوبيان زتناخف نرينا سكاب كنديو حزب إثيوبيا قدينا إرتا أفلت أزلوا بتعم عقد داسي توي مكنياتهم ፖለቲከኛታት አሉ አብ ከተማ ዝነብራሉ ዝተማሃራሉ ዘይተማሃራሉ አብ ገጠር ዝነብራሉ ሐፈሻዊ ለሊሚቲ ሚሊዮን ህዝብ ኢትዮጵያ ኢልካ ከታስብ ከለካ እቲ ዝበዝ ህዝቢ ካብ ኢንፎርሜሽን ዝርሐቀ መጽሐፍቲ ሚዲያታት አገዳሲ ዝኮኑሉ ጉዳይ እዚዩ ኤርትራን ኢትዮጵያን ክልተ አገር ምዃንም ዘይፈልጡ ሰባትም አሉ ገለገለዮም ሕጂ ብዝመጸ ኩነታት ኢትዮጵያን ኤርትራን ተሐዊሶም ከም ቀደሞም ኮይኖም ይሉ ዝአምን አሉ እሱ ግደፎ እሱን ገጋዩ እሱ ግደፎ
ተፈላልዮም ደም ዝብለካ ሓረስታ ይትረክብካ ተጋሩ ዝበሃል ትግርኛ ዛረቡ ኩሉ ሓደ ገይሩ ዝሓስብ ሞሊውሎ እሱ ጥራይ ኮነን ኤርትራ ከበሃል ከሎ ኦርቶዶክስ ቤተክርስቲያን ኦርቶዶክስ ሃይማኖት ተከተልቲ ጥራይሎም ዝሓስቡ አለው ክልል አምሃራ ዴሌጌሽን ሊኩ ነይሩ ኣብዚ ኤርትራ ሓደ ቀሺ ናይ ኦርቶዶክስ ይዙ ይመጽዩ ናይ ሙስሊም አይሰደድን ሞ ፍሉጥዩ በቃ ኤርትራ ትራዮም ከበሳ ኤርትራ ደብረ ቢዘን ዘለዋ ኮሙ ኢሎም ትግርኛ ዝዛረብ ሓደ ስካብ ለንደን ዝመጸ ነይሩ ሓደ ናይ ሲዳማ ወኪል ናይ ኦኤልኤፍ ራባይ ጉባኤ እንዳኸና ከለናስ እዚና አፋበት ገዝና እንዳኸናስ አመንገዲ ሓንቲ ቁሸት ምስ በጻናስ እዚያ ቁሸት እንታያ ኢለ ካህተት ሓደ ጓሳ ናና ኢለዮ ጸውዮስ እንዳጎየ መጽዩስ እዚ ዓዲ እንታይ ትባሃይለዩስ ትግርኛ ይሰመን ሓሊፍናዮ ታይከም ዝበልኩ አይተረደን ሕጂ ሰምቢዱት ሱዳን ዴና ዘለና ይሉ ኤርትራ ዴና ዘለና ናይ በሐቂ በሱዳናት ይናድና ይለኝ ምክንያቱም ኤርትራዊ ኮይኑስ ትግርኛ ዘይክእል ሰብ አሎ ይሉ አይሐሰበን ማለት ነው አብሃንጎል የለው ኤርትራ ናይ ተሻዓተ ብሔራት ሀገርያ ትግርኛ ከመሃሩ ቆሉት አይገደዱን በብቋንቋም ዝማሃሩ እቲ ዝተቃለሰም ኩሉ ተሻዓተ ብሔር ተቃሊሱ ዘምጽ ሀገር እንበር ናይ ሃደ እንኳን አይፈልጥን ማለት ትግርኛ ጥራይ ይመስሎ ማለት ኤርትራ ብዙ አይትፈለጥ ነው ናይ በሐቂ ኢትዮጵያውያን አይፈልጡዋንም ኤርትራ እንታይ አይነት መልክዓ ምድር አለው እንታይ አይነት ህዝብ ያለው እንታይ አይነት ባህል ያለው እዚህ ግን ኤርትራውያን ስራዩ ኢትዮጵያውያን ኤርትራ ክፈልጡ ኤርትራውያን ክጽሩ አለው በአርት ይሁን በመጽሐፍ ይሁን ክጽሩ አለው ፈንቅል ክንብል ኮለና ባጽ ሓደ ካብቲ ዓበይቲ አፍሪካ ወታደራዊ ፍጻሜ እዩ በአፍሪካ ጥራሕ ዘይኮኑን ብዓለምን ጥመትዩ ኣብ ገለገለ ናይ ሚሊታሪ አካዳሚውን ሕጂ ዛርብሉ ፈንቅል ኣብ ታሪክና ኤርትራ ብዙሕ ግዜ ዓመት ዝከር መጽሓፍቱን ወጽኢሎ ገለ ጀነራላት ናይ ደርግ መጽሐፍቲ ይጽሕፉለው ኣብቲ ክጽሕፉ ከለው ነቲ ታሪክ ይጥምዘዛሎ ሕጁን ኣብ ሶሻል ሚዲያ ንሪኦ ኣለና እነዚህ በከመይ አትገልጾ እናትካ ተዕዝብታት እንታይ እዩ እዚ ኣብ ሓድሽ መጽሓፈይ ብጽቡቅ ከቨር ተገይራለ ከመይ ናይ ኢትዮጵያ ጀነራላት ከፍተኛ ላዕላይ መኮንናት መስመራዊ መኮንን ድማ ዝበሃሉ አለው አወግዝ ዘዋሉ ዝተፈላላይ መጽሐፍቲ ይጽፉለው በፍላይ እቶም አበይቲ ጀነራላት ባሉ ጽፎም መጽሐፍቲ ብዙ ጌጋታት አለው ናይ ሀሰት ኢንፎርሜሽን እንከላ ያለው ማለት ካብቶም ጌጋ ኢንፎርሜሽን ኢራን ግብጽ ሶሪያ አባጸው ተካፊሎም ዝብል ይጽፉለው ካበይ መጽዩ ብዛባ ስለያ ናሻቢያ ናይ ስለያ ስራሕ ስጋብ ላዕሎት ጀነራላት ዝበጽሐ ነይሩ ተከዲና ምበር ተሳይርና ናይ በሐቂ አቡጋይ ተሳርና ዝብል አራያ እዚ ዝምልከት ኣብዚ ብዙ ክዛረበሉ አይከልኒ ምክንያቱም ኣብቲ መጽሐፍ ካብ ሓደ ቻፕተር ካብታ ትመጽ ዘላ መጽሐፍ ሓደ ቻፕተር ነዚ ዝምልከት ይሞ ነዚያ ኢንተርቪው ሰሙታ መጽሐፍ ከንበዋ የድሞ ስለዚ በሃንቆጣይና አንጽቢያ ማለት እዩ ምዚያ እንታይ ክታሳሰራ ደለለኹ መስለካ ተስፋይ ነዚ መረዳታት እዚ መህጻብን ምህናጽን በዓብዩ ንቃሓት ዘዞባዚ ንምዕባይ እንታይ ክግበር ኣለዎ ትብል ማለት እዚ ሆርን ኦፍ አፍሪካ ዝበሃል ሪጅን ጸገም ፈልፋላይ ሪጅን ተባሂሉ ንምንታይ ይፍለጥ ጸገም ዘይፍለዮ ንምንታይ ሪሶርስ ዲዩ እቲ ስትራቴጂካዊ አቀማመጥ አዲዩ ናይመን ኢንትረስት ዩ ነዚ ኩሉ ጸገም ዘምጾ ዘሎ ዝብል ህቶ ምላሽ ዘድልዮ ይመስለኒ ታሪክ ብፍላይ ኣብ ኢትዮጵያ ከም ድላይ ካዩ ክጻፍ ጸንዩ ቅድም አቢሉ ናይ ንጉሳውያን ስዩም እግዚአብሔር ዝብሉ ጽውጽዋይ ካብ ቆሉት ጀሚሮም ይወሃብ ነይሩ ብዙ እሱ ዘምጾ ጸገም አሎ ቀይ ባህር ደምናዩ ኤርትራ ክሳድና ያዝብል ካለ ጸገም አምጽዩሎ አይኮነን ክሳድ ደም
أنا أملاك سيوم زبحال نجار عينه برن كم زي عينة تاريخات كم بحدش كسرها زلوا عبتي قالوا تزسرح ناي تاريخ تمرتي تاريخ كم بحدش تصحفوا كزرقع زلوا مثلا يا كورنا حنتي صحفتي مجازين ناي من اسيات يا حنتي كاب صحفات كتترجمه قريبا نيرا اب جيزي كوينات ايثيوبيان ابسان اب اديس ابا زنبر كالو اواني اب حدا ناي موسيقى بوتا كيدكا بيمحرنا زدرف بزحنيرو اما غوغن تيغرينيا تدريفو مارشال شويت ناي وتقول وريش درفيا انت هالكا انت هتقول لي خنيركا وانا كنت نتنا خيل بيبيع جن كبا خني خصم عود لي زلهو بتحالش انه مسمر مصحان ماني كم فيورينا في امنتا زولا الله فيري ايرونيك زغنا درفتات انت كتب لي هذا اللي خانا انت كان لي ነገር እንታዩ ቋንቋ ዘይፈልጥ አሻዩ ወላ እንዳጽረፍካዩ ይሰሰ ሳከንዲ ነገር እቺ ሳብዚ አዲ መጽ ሳመራ ፊያሜታ እንዳበለ ይሰሰ እኔ መራይ ኸይዴ አብዚ አዲ ፊያሜታ ሽኮሪና እንዳበሉ ክሰብ ይሐርክ ፊያሜታ እንታ አመንዝራ ዝነበረት ሰብያ አብ ኮምፒሽታቶ ወታደራት እንዳጓየት በቲ ትጓየ ዝነበረት ሀገራዊነት ዘይስማ ሕማ ካራክተር ያ نحاد إرتراوي كم هاد إرتراوي كتير خلك ما إرتراوي أنت أكيوم زي سبز سأني مثل بزابا في عمي تاكس سوق اللو يحفري نزيك كم هير نزيك قلت إليه قان قاسل زي فلتو أوروماي تبهال المسافة عم بابون في عمي تان تاي مكانه فلتون تي موسيقى دسي بليو تي شمت صبوي وتي في عمي تازلو تلذي سسولو ما قان قاسي مفلات زمزو زعمي كقلت إليه أبي توبيام كومنيرو ኢትዮጵያን ኤርትራን ወገን እንዳተገበሩስ ማርቸድ ሸው ሻሽ ብሎ ማለት ነው አኔ ነገር ይው አደሞ ሰምቢዱ ዋ እዚያ ኮና ሻቢያ ደርፍ ይለዩ ወግ ይካሄዳሉ ባድመ ሰምቢዱ በጣም ሞስ እዚ አርት አኔ ከገልጾ በቲ አርት ገሬ እቲ ህብረተሰብ ከንቆም ሹ አብዚ አዲ ተጠውላ ያሜታ ተባል ድህሪው አይተሰማተን ታ አኔ ጽሐፍኩ አርቲክል አብ መንሴ መጽሔት መስወጸት ተጠውላ ሞባይል ቴሌፎን መጸውይ ገሮማን የሮም ፊያሜታ ሽኮሪዳ ኩላ ተጠውላ መርዓ ገሌ የላን ሄጅ ጠፍ ያለ አብ ባራት አይተሰማ ገሌ አይተሰማ ሰብነቂሁ ከፈልጣለው ወሰብ በኮም አርት በጣም ወሳኒ ተራለው أبزي لنكنا كتاتلو صراحكو بزحت إثيوبيان سنة بنياتات عبيتي إثيوبيان سنة بنياتات نابس مرامز يوم كدرفو كتاوتو بزحهم زحتو أجون ناب إرتا ناب إثيوبيا زخيرا قجلتات بحالنا إرتا ونا الله كن بفلا كم إثيوبيان سنة بنياتات أبزمز يوم نكدرفو انتاي كم مالو قلو تولتها كم حدا تمارا ماري دراسي مزخنا قلو لزقنا مالتي سينايتي برتسب سنة لبونا كفلتو اللهم هذا زي بس كم منيلي كيلو كدرف زواج سايكونن في عميت تايلو كدرف زواج سايكونن مالت نايتي برت سب سنة لبونا كفلتو اللهم تون درفتي إرتران درفتي ما أبو كيدوم ناقفا كم زيجرنا كوم قلي عاوات سني أبتي زربوهم أبتي تي أناونسر جوك كجبر أبزي يكون أبتيس نحتي برد سبسنا البونا أبقمت تو خونا اللويلي عزامن تتصاي جوراب فأرينا تون كا جريت كلي نخا نايز مسجد الله مدوات كان تايز مسجد الله أنا كل شيء أسرحي مصحفي حدش مصحف صحيح له مصحف أسمرا إلي له صباح جنك لو تايكلي سقابت حتى متارستي وسنتي والله لذي حدش مصحف الله لذي أقداسيتيا نيرتراويان نيتوبياويان بتاع ما قداسيتيا بفلاي نيرتراويان بتاع ما قداسيتيا متشو بوتاي هاتولو إرتا ني حد دراسة إنه تصحف سلذي أبي كون كهتصحف كان أبتبل كان بوتا تدين بزبوتا كويني صيفيا سقاب انت نغركو كاي تفلطو منبر اغومايت كايدي صيفي تبلكو اغومايت تبال هو مرحيم ركصم نتفئن خيصم نحجز كيف رصم عاب ايدنا يزلو سرا يوم تفوصون عاب ايدنا يزلو يزلو وابينا حدش ديون عانا وي هوي تفخر
غيابي نبر كوينو حسابهم الساعات معلقات ستمن قلايو بزعبت وحوي ننيدهم قريو كاب زخر رحيقهم قمريرهم بلايو الفتواتهم عقيدنا حيدتهم كنت عرب يوم غن عاسو حيدهم يوم حج حاليهم نسفرسو عقيدنا يوزلو الغاوات الواصل عقيدنا يوزلو سرايهم نفوسو الطايب والله نحنا زين غلو يلا انتم يلا نحنا زين غلو عبيدنا يوزلو ودي يوصلتا بريوز سعر كواجوات ويهويتا يبلالو مري سكتر عقلي قريب يوقوه عبيدنا يوزلو إلا وتبصم عبيدنا يوزلو سرايهم نفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معتلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي تسقر مالو نتصنع حسبية عقلي تعمقيتنا حدا أطلال كرعاتنا عبيدك يوزلو عبيدكم بصلاة عبيدك يفوت صحيكم عبيدك يوزلو عبيدكم بصلاة عقلي كم يفوت صحيكم عبيدنا يوزلو ودي يوصلتا بريوز سعر كواجوات ويهويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وتبصم عبيدنا يوزلو سرايهم نفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معتلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي تسقر مالو نتصنع حسبية عقلي تعمقيتنا حدا أطلال كرعاتنا عبيدك يوزلو عبيدكم بصلاة عقلي يفوت صحيكم عبيدك يوزلو عبيدكم بصلاة عقلي كم يفوت صحيكم عبيدك يوزلو عبيدكم بصلاة عقلي يفوت صحيكم عبيدك يوزلو عبيدكم بصلاة عقلي كم يفوت صحيكم عبيدك يوزلو عبيدكم بصلاة عقلي يفوت صحيكم